ዜና ብዝርዝር። ኣብ ዞባ ዓንሰባ ኣብ 2017 ኪንኡን ክትግበሩ ተወጢኖም ዘለዉ መደባት ልምዓት ንምዕዋት ውህደት ኩሎም ኣካላት ክሕይል፣ ነበርቲ ድማ በብከባቢኦም ውዳቤታቶም ኣደንፊዖም ዓጸፋ ክሰርሑ ኣመሓዳሪ ዞባ ዓንሰባ ኣቶ ዓሊ መሓሙድ ጸዊዖም። ብ30 መጋቢት ምስ ኣመሓደርቲ 11 ንኡሳን ዞባታትን ኣብቲ ዞባ ዝነጥፉ ካልኦት ኣካላትን ኣብ ከተማ ከረን ኣብ ዝገበሮ ርክብ ኣቶ ዓሊ፣ ኣብቲ ዞባ ኣብ ዝተፈላለየ ቦታታት ክስራሕን ክጽገንን መደብ ወጺኡሉ ዘሎ ጽርግያታትን ቢንቶታትን፣ ፕሮጀክትታት ማይ፣ ትካላት ትምህርቲ፣ ዲጋታትን ራህያታትን ከምኡውን ካልእ መደባት ብዝርዝር ኣብሪሆም። ንንኡስ ዞባታት ሓመልማሎን ሃበሮን ዘራኽብ መስመር ሓደ ካብቲ ብኮማዊ ተሳትፎ ዝሰላሰል ዘሎ መደባት ኮይኑ፣ እቲ ብገንፈሎም ዝነበረ ብበረ ከንታያ ዳዱ ተቐይሩ ይስራሕ ከም ዘሎ፣ ዛጊድ ድማ 70 ሚእታዊት ከም ተዛዘመ ተገሊጹ። ብዘይካዚ 8 ኪሎ ሜትር ጽርግያ ዓዲ ተከሌዛን ዋራ እውን ብተመሳሳሊ ኣገባብ ይስራሕ ከም ዘሎን 90 ሚእታዊት ከም ተዛዘመን ተፈሊጡ ኣሎ። ጸሓፊት ህግደፍ ኣብ ዞባ ዓንሰባ ወይዘሮ ኣመተ ንጉሰ ብወገና፣ ሓያል ውህደትን መኸተን ኣብ ውሽጥን ወጻእን ዝነብር ህዝቢ ኤርትራ ኣብ ኩሉ መዳያት ዓወታት የመዝግብ ከም ዘሎ ብምሕባር፣ ምብራኽ ንቕሓትን ውዳበን ልዑል ኣተኩሮ ክወሃቦ ምዃኑ ኣብሪሃ። ተሳተፍቲ ድማ ኮማዊ ውዳቤታት ብምሕያል ነቲ ተወጢኑ ዘሎ መደባት ንምዕዋት ዘለዎም ቅሩብነት ብምርግጋጽ፣ ኣብ ገለ ከባቢታት ዘሎ ልዕሊ ዓቕሚ ጉልበት ሰብ ዝኾነ ስራሕ ንምቅልጣፍ እኹል ናውቲ ማእቶትን ማሽነርን ክቕረብ ተላብዮም። ማሕበር ወሃብቲ ኣገልግሎት ቱሪዝም ኤርትራ ምስ ማእከል ስልጠና ሆቴልን ቱሪዝምን ብምውሃድ 216 ደቂ ኣንስትዮ ንዝርከብኦም ኣብ ዞባ ማእከል ንዝነጥፉ 400 ወሃብቲ ትካላት ኣገልግሎት ኣብ ስርሖም ዝሕግዞም ስልጠና ሂቦም። እቲ ንሓደ ወርሒ ዝተዋህበ ስልጠና ኣብ ምቁጽጻርን ምዕቃብን መግብን መስተን፣ ምሕደራ ሆቴልን ምምዕባል ዓቕሚ ሰብን፣ ምልውዋጥ ሓበሬታን ብቕዓት ኣገልግሎትን ዘተኮረ እዩ። ኣብቲ ናይ ምዛዘሚ ስነ ስርዓት ኣብ ሚኒስትሪ ቱሪዝም ሓላፊ ማእከል ስልጠና ሆቴልን ቱሪዝምን መምህር የማነ ሃይለማርያም ኣብ ዘስምዖ ቃል፣ ሰልጠንቲ ዝቐሰሞ ትምህርቲ ንዓማዊል ጽፉፍ ኣገልግሎት ኣብ ምሃብ ሓጋዚ ከም ዝነበረ ኣብሪሆም። ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ኤርትራ ኣቶ ሰሎሞን ኣብርሃ ብወገኑ፣ እቲ ብምኩራት መምህራን ዝተዋህበ ስልጠና ዕለታዊ ንጥፈታት ጽላት ንምምዕባልን ዝምድና ኣስራሕትን ሰራሕተኛታትን ንምድልዳል ከም ዝሕግዝ ጠቒሱ፣ ወነንቲ ትካላት ወሃብቲ ኣገልግሎት ብጽፈትን ስነ ምግባርን ዝልለ ኣገልግሎት ክህቡ ኣዘኻኺሮም። ሰልጠንቲ ንኤሪና ኣብ ዝሃቦ ሓበሬታ፣ ዝቐሰምዎ ስልጠና ኪኖ ሙያዊ ዓቕሞም ክብ ብምባል ሕድሕዳዊ ተመክሮ ንኽለዋወጡ ከም ዝሓገዞም ገሊጾም። ማሕበር ተራድኦ ኣርባሕቲ ናይ ጸባ ከብቲ ዞባ ደቡብ ብ30 መጋቢት ራብዓይ ጉባኤኡ ኣብ መንደፈራ ኣቃኒዑ። ኣብቲ ካብ 12 ንኡሳን ዞባታት ዝመጹ ወከልቲ ማሕበራትን ክኢላታት ሕርሻን ዝተሳተፍዎ ጉባኤ፣ ጸሓፊ እቲ ማሕበር ኮይኑ ከገልግል ዝጸንሐ ኣቶ መሓሪ በርሀ ኣብ ዘስምዖ ቃል፣ እቲ ማሕበር ካብ 2012 ንደሓር ብሰንኪ ዝተፈላለዩ ሕጽረታት እናተዳኸመ ከም ዝመጸ ብምሕባር፣ ኣባላት ንማሕበር ብግቡእ ኣለልዩ ዓቕሚ ዘለዎም ኣካየድቲ ክመርጹ ተላብዮም። ሓላፊ ሃብቲ እንስሳ ዞባ ደቡብ ዶክተር ዑቕባዝጊ ክፍለ ድማ፣ ሕጋዊ ኣሰራርሓ ዝኽተል ጥርናፈ ንዘጋጥሙ ጸገማት ብሓባር ንምብዳህ ዓብዪ ኣስተዋጽኦ ከም ዘለዎ ጠቒሱ፣ ኩሎም ጸባ ዘፍርዩ ሓረስቶት ኣብ ማሕበር ተጠርኒፎም ንዕብየት ማሕበሮም ብተወፋይነት ክሰርሑ ከም ዝግባእ ገሊጹ። ሓላፊ ሕርሻን መሬትን ዞባ ደቡብ ኣቶ ሃይለ ሚካኤል እዮብ ብወገኑ፣ ኣብ ዝሓለፈ ዓመታት ዝተራእዩ ጉድለታት ብምእራም ንምዕባለ እቲ ማሕበር ብዝተዋሃደ መንገዲ ክሰርሑ ጸዊዖም። ኣብ መወዳእታ ጉባኤኛታት ኣብ ርእሲ እቶም ካብ ኩለን ንኡሳን ዞባታት ዝተወከሉ 12 ኣባላት ካልኦት 13 ብምምራጽ 25 ዝኣባላታ ኣካያዲት ቦርድ ኣቒሞም። ማሕበር ተራድኦ ኣርባሕቲ ናይ ጸባ ከብቲ ዞባ ደቡብ ኣብ 2011 ዝተመስረተ እዩ። ኣብ ዝተፈላለየ ከባቢታት ጋሽ ባርካ ዝርከቡ ኣባላት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ነብሶም ዝኽእሉሉ ባይታ ብምፍጣር ማሕበረ ቁጠባዊ መነባብሮኦም ንምምሕያሽ ሓያሎ መደባት ይትግብሩ ከም ዘለዉ ሓላፊ ጨንፈር ማሕበር ኣብቲ ዞባ ኣቶ ሽምወለ ወልደገርግስ ገሊጹ። ምስ ኣባላት ማሕበር ኣብ ዝገበሮ ርክብ ኣቶ ሽምወለ ብዘይካቲ ንተኣለይቲ ስንኩላን ብመንግስቲ ዝግበር ቀጻሊ ገንዘባውን ዓይነታውን ሓገዛት ስንኩላን ብውልቅን ብጉጅለን ኣብ ሕርሻን መጠነ ንኡስ ንግድን ንኽዋፈሩ ደገፍ ከም ዝግበረሎም ከምኡውን ናይ ልቓሕ ዕድል ከም ተኸፍተሎም ኣብሪሆም። ብደረጃ ኮም ዝግበር ምድግጋፍን ምትብባዕን እውን ኣብ መነባብሮ ስንኩላን ልዑል ኣስተዋጽኦ ከም ዘለዎ ጠቒሱ ድማ ቀጻልነቱ ክወሓስ ኣዘኻኺሮም። ብደራስን ተመራማሪ ታሪኽን ኣቶ ኣለምሰገድ ተስፋይ ዝተደርሰት መጽሓፍ ክልተ ቅነ ኣብ ድፋዓት ብኢጣልያዊ ደራሲ ሲኞር ስቴፋኖ ፒቲኒ ናብ ቋንቋ ጣልያን ተተርጒማ ብ31 መጋቢት ኣብ ሆቴል እምባሶይራ ተመሪቓ። ኣብቲ ናይ ምራቕ ስነ ስርዓት ምስትምቓሮም ዝገለጹ ኣንበብቲ፣ እታ መጽሓፍ ኣብ ጽንኩር ኲናት ምሕራር ከተማ ኣፍዓበት ብምትኳር፣ ንምረት ቃልሲን ናጽነትን ጅግንነት ተጋዳላይን ህዝቢ ኤርትራ ናጽነቱ ንምርግጋጽ ዝኸፈሎ ክቡር ዋጋ እተዘንቱ ብምዃና፣ ወለዶ ሎሚ ዝሓለፈ ጽንኩር ኩነታትን ዝተሓልፈ መሪር ጉዕዞን ንኽፈልጡ ሓጋዚት ምዃና ኣብሪሆም። ኣቶ ኣለምሰገድ ተስፋይ ብወገኑ፣ መጽሓፍ ክልተ ቅነ ኣብ ድፍዓት ብዝተፈላለየ ቋንቋታት ተተርጒማ ኣብ ኢድ ኣንበብቲ ብሓፈሻ፣ መንእሰይ ወለዶ ድማ ብፍላይ ምብጽሓ ዕግበት ከም ዝተሰምዖ ገሊጹ። ፈለማ ብቋንቋ ትግርኛ ዝተደርሰትን ንቕያ ታሪኽ ብረታዊ ተጋድሎ ህዝቢ ኤርትራ ተንጸባርቕን መጽሓፍ ክልተ ቅነ ኣብ ድፍዓት ኣቐዲማ ብቋንቋ እንግሊዝ ተተርጒማ ምንባራ ይፍለጥ።